ሰላም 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 ንዓኻትኩም ይኹን ክቡራት ሰማዕቲ ናይዚ መደብ እዚ ተኸታተልቲ። ሰላም ብውሽጥን ብደገን ነፍሲ ወከፍኩም ክኸውን እምነየልኩም ካብ እግዚኣብሔር ካብቲ ሰማያዊ ኣቦ። ኮርዩ እሞ ኣይተኣብሱ ኣብ ዝብል ኣርእስቲ ካብ ቃል ኣምላኽ ክንመሃር ኢና። ኮርዩ ግን ኣይተኣብሱ ይብል መጽሓፍ ቅዱስ ኣብ ኤፌሶን ምዕራፍ 4ይ ምዕራፍ ካብ 25 ክሳዕ መወዳእታ፣ ብፍላይ ድማ ካብ 25 ክሳዕ 27 ዘሎን መዝሙረ ዳዊት ምዕራፍ 4 ካብ 1 ስጋዕ 8፣ ብፍላይ ግና ካብ 4 ስጋዕ 5 ዘሎን ክንርኢ ኢና። ኮርዩ ነገር ግን ኣይተኣብሱ። ኣይትኾርዩ ኣይበለን መጽሓፍ ቅዱስ። መኣስ ኢና ንኹሪ፣ መኣስ ኢና ክንኩሪ ዘይግባኣና ካብ ቃል ኣምላኽ ክንርኢ ኢና። ኣብ መወዳእታ ግን ሓደ ደቂቕ ክተርፎ ከሎ ንሕሙማት፣ ንጭኑቓት፣ ተስፋ ንዝቖረጹ፣ ብሰይጣን ንዝናወጹ፣ ብሓጢኣትን ብኽስን ጸላኢ ንዝዋግኣኩም፣ ብፍላይ ድማ መርገም ዘኸብልለኩም፣ ዘዕነንወኩም፣ ሓይሊ ጸልማት ዝኸበኩም ኩልኻትኩም ዘይቲ ሒዝኩም ኣብቲ ዝሕመኩም፣ ብፍላይ ኣብ ስጋ ዝሕመኩም፣ ኣብ ኣካላትኩም፣ ኣብ ካልኦት ተኾይኑ ድማ ኣብ ጥቓኹም ንዘለዉ ዘይቲ ብሽም የሱስ ክርስቶስ እናለኸይኹም ክጽሊ ከለኹ ክትፍወሱ ትኽእሉ ኢኹም። ድሕሪ እዛ ስብከት እዚኣ ኩልኻትኩም ድልዋት ኩኑ። እምበኣር እግዚኣብሔር ክምህረና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ብየሱስ ክርስቶስ ስም የመስግነካ ኣለኹ። ወኣምላኽ፣ ብዛዕባና ዘለካ ሓሳብ፣ ሓሳብ ደሓን ሰናይ እዩ እምበር ሓሳብ ክፉእ ኣይኮነን እሞ፣ በቲ ትምህረና ዘበለ ለባማት ኮይንና ንዓኻ ንኽብሪ፣ ንዓና ንጥዕና፣ ንበረኸት፣ ንኻልኦት ድማ እግዚኣብሔር ህይወቶምን እምነቶምን ንምህናጽ ክኸውን እግዚኣብሔር ኣምላኽ ብቅዱስ መንፈስካ ሎሚ ምሳና ክትከውን ንጽሊ። ንሰምዑ ንስኻ ኣድህቦን ምስትውዓልን ሃቦም። ንዓይ ንዝዛረብ ድማ ከም ዝግባእ ምዝራብ ክኽእል ብቅዱስ መንፈስካ ክትድግፈኒ ይጽሊ ኣለኹ። ስለ ኩሉ ነገር ተመስገን፣ ብየሱስ ክርስቶስ ስም ኣሜን። መጽሓፍ ቅዱስ ኣብቲ መንፈሳዊ ምምልላስና ብዝምልከት ኮርዩ እዩ ዝብል እምበር ኣይተኣብሱ፣ ኣይትኾርዩ ዝብል ኣብ ጽሑፍ የለን። ብፍላይ መኣስ ኢና ንኹሪ፣ መኣስ ኢና ዘይንኹሪ እንተ ደኣ ኣንቢብናዮ ኣብ ኤፌሶን፣ ሃዋርያ ጳውሎስ ነቶም ብክርስቶስ ዝኣመኑ፣ ነቶም ዳግም ብሓድሽ ልደት ብመንፈስ ቅዱስ ብቓል ኣምላኽ ብወንጌል ዝደሓኑ፣ ተማቐልቲ እቲ ኣምላኻ ባህሪ ምእንቲ ክኾኑ ክዕድሞም ከሎ ከምዚ ይብል። ናይ እግዚኣብሔር ባህሪ ክህልወና እሞ ኣብዚ ኩራ ብዝምልከት እግዚኣብሔር ባህሪኡ እንታይ ከም ዝኾነ ክንርኢ መበገሲኡ ካብ ኤፌሶን 4ይ ምዕራፍ 21 ጀሚርና ክሳዕ መወዳእታ 33 ዘሎ፣ 32 ዘሎ ክንብቦ እየ። ብፍላይ ግን ኣብ 25 ክሳዕ 27 ዘሎ እዚ ናይ ሎሚ ኣርእስትና ከምዚ ይብል። ስለዚ ኸኣ ንሓሶት ኔው በልዎ፣ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ ወይ ብሓቂ ተመላለሱ። ኮርዩ፣ ሓጢኣት ከኣ ኣይትግበሩ፣ ኣብቲ ኹራኹም ጸሓይ ኣይትዕረብኩም። ኮርዩ፣ ሓጢኣት ከኣ ኣይትግበሩ፣ ኣብቲ ኹራኹም ከኣ ጸሓይ ኣይትዕረብኩም። ንዲያብሎስ ስፍራ ኣይትሃብዎ ክብል ከሎ ንርኢ። ካበይ ተበጊሱ እዩ ከምኡ ዝብል ዘሎ? ካብ ቁጽሪ 21። እቲ ሓቂ ኣብ የሱስ ከም ዘላ ሰሚዕኩምዋን ኣብኡ ተማሂርኩምዋን እንተኾይንኩምሲ፣ እዚ ካብ ክርስቶስ፣ ካብ ቃል ኣምላኽ በቶም ኣገልገልቲ ክርስቶስ በዓል ጳውሎስ ወንጌል ሰሚዖምሲ፣ ወንጌል ዝተቐበሉ ሰባት፣ እቲ ሓቂ ኣብ ክርስቶስ ከም ዘላ ዝሰምዑ ሰባት፣ ንዓቶም እዩ ዝዛረቦም ዘሎ። እቲ ሓቂ ኣብ ክርስቶስ ወይ ኣብ የሱስ ከም ዘላ ሰሚዕኩምዋ እንተ ኾይንኩም ሲ ነቲ ቀደም እትመላለስኩምሉ ኣረጊት ሰብ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም ደርቢኹም በቲ ናይ ኣእምሮኹም መንፈስ ክትሕደሱ እሞ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ ኢሉ። ኣረጊት ሰብ፣ ሓድሽ ሰብ። ኣረጊት ሰብ ካብ ኣዳም ብውድቀቱ ዝተማቐልናዮ ክፉእ ትምኒት፣ ምኽንያቱ ካብ ሰይጣን ትምኒት ኢና ተመቒልና። ሄዋንሲ ኩሉ ዝብላዕ ኣብ ዙርያኣ እናሃለወስ ነቲ ኣምላኽ ኣይትብልዕዋ ዝበላ ካብ ተመነየት ስስዐ እምበር ስኢና ኣይኮነትን። ስለዚ ጸላኢ ኣብ ወዲ ሰብ ክፉእ ትምኒት፣ ንእግዚኣብሔር ዝጻረር ትምኒት ኣብ ስጋ ሰብ ስለ ዝቐመጦ ንዕኡ ደርቢኹም እዩ ዝብል ዘሎ። ብትምኒት ስሕተት ዝጠፍእ የጥፍኣካ፣ ንዘለኣለም ካብ ኣምላኽ ክትርሕቕ ይገብረካ። ንሱ ድማ ኣረጊት ሰብ ቀንጢጥኩም ደርቢኹም በቲ ናይ ኣእምሮኹም መንፈስ ብቓል ኣምላኽ ብመንፈስ ቅዱስ ክትሕደሱ ኣተሓሳስባኹም ክልወጥ እሞ ብናይ ሓቂ ጽድቅን ቅድስናን፣ እቲ ሓቂ ኣብ ክርስቶስ ዘሎስ ጽድቅን ቅድስናን ክንገብር ዘኽእለና እዩ። ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ብመልክዕና ከም ምስልና ሰብ ንግበር ክብል ከሎ እግዚኣብሔር ሓቂ ህይወት ዘለዎ ንሓቂ ዝነብር ኣብ መወዳእትኡ ድማ ጽድቅን ቅድስናን ክገብር ንኣዳም ከም ዝፈጠሮ ፍሉጥ እዩ። ኣብ ጽድቅን ቅድስናን ከይበጽሐ ግና ኣዳም መልክዑ ኣበላሽዩ። ስለዚ እቲ መልክዕ ኣምላኽ ኢልዎ ዘሎ ብናይ ሓቂ ጽድቅን ቅድስናን ካብ እግዚኣብሔር እንምቀሎ ባህሪ እዩ። እሱ ናይ ሓድሽ ሰብ ናይቲ ብክርስቶስ እተፈጥረ እዩ። ኣብ ካልኣይ ምዕራፍ ከምኡ ኢልዎ፣ ሓደ ሓድሽ ሰብ ምእንቲ ክፈጥር ካብዞም ክልተ ኣይሁዳውያንን ጽርኣውያንን ኣብ መስቀል ተሰቕለሲ በቲ ቀደም ዝነበርዎ ናብራ ክነብሩ ዘይኮነሲ ኣይሁዳዊ ይኹን ወይ ጽርኣዊ ካብ ኣዳም ኩሎም ወሪሶም እዮም፣ ሓደ እዮም። ስለዚ ኣብ ክርስቶስ መወዳእታ ክህልዎ ኣለዎ እቲ ናይ ኣረጊት ሰብ ባህሪ እሞ ሓድሽ ሰብ ክንለብስ ሓድሽ ፍጥረት ክንከውን ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ኣለና ኢሉ። ስለ ዘለና ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም ኢሉ። ከተዓርቐና ከሎሲ ሓድሽ ሰብ ምእንቲ ክፈጥር ከም ዝኾነ ኣብ ቁጽሪ 15 ብርእሱ ዕርቂ እናገበረ ካብዞም ክልተስ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ ምስ ኣምላኽ ጽልኢ ዝኾነ ሓሳብ ስጋ፣ ምስ ኣምላኽ ጽልኢ ዝኾነ ትምኒት ስጋ፣ ንሱ ኸዓ ብሕጊ ትእዛዝ ብስርዓት ብስግኡ ስዒሩ ብመስቀሉ ነቲ ጽልኢ ብኡ ቀቲሉ ንኽልቲኦም ብሓደ ስጋ ምስ ኣምላኽ ኣተዓርቖም ኢሉ። ስለዚ ሓድሽ ሰብ ፈጢሩ። ስለዚ እቲ ኣምላኽ ብመልክዑ ንኽንመስሎ ዝፈጠሮ መንፈሳዊ ባህሪ ካብ እግዚኣብሔር ንምቀሎ ማለት እዩ። እዚ ባህሪ ናይ እግዚኣብሔር ኣባና ክምዕብል ክዛረብ ከሎ፣ ስለዚ ኸዓ ንሓሶት ኔው በልዎ፣ ኣካል ሓድሕድ ኢና። ኣማኒ ዘበለ ንሓድሕዱ ሲ ኣካል ሓድሕድ እዩ። ኣብ ስጋ ክርስቶስ ክሳዕ ዘለና ኣብዚ ኣካላተይ ዘሎ፣ እዚ ኣካላት ንሓድሕዱ ሓደ እዩ። ስለዚ ኣካል ሓድሕድ ኢና እሞ ነፍሲ ወከፍ ምስ ብጻዩ ሓቂ ተዛረቡ። ወይ እዚ ሓቂ ተዛረቡ ቃላት ጥራይ ኣይኮነን፣ ናብራኹም ብዝምልከት እዩ። ናብራ ኮሪ ኢሉ ሽዑ። ስለዚ ኩራ ክህሉ እዩ እናተመላለስና ኣብ ናብራ ክንነብር ከለና። ካብ ምንታይ ኢና ንኹሪ? ሓቂ ዘይኮነ ዘበለ፣ ጽድቂ ዘይኮነ ዘበለ፣ ቅኑዕ ዘይኮነ ዘበለ፣ ቅዱስ ዘይኮነ ዘበለ ይኾርየና። ምኽንያቱ ባህሪ ናይቲ መልክዕ ሰብ ሓቂ እዩ፣ ጽድቂ እዩ፣ ቅድስና እዩ፣ ቅንዕና እዩ። ቅንዕና እንተዘየልዩ፣ ሓቂ እንተዘየልዩ፣ ጽድቂ እንተዘየልዩ፣ ቅዱስ ህይወት እንተዘየልዩ፣ ሰብ ክኹሪ ናይ ግድ እዩ። እቲ ጻድቕ ኣብ ልዕሊ እቲ ረሲ ሓጢ ዓመፀኛ ሓሳዊ ክኹሪ ናይ ግድ እዩ። ዘይኩሪ እንድሕሪ ኮይኑ ናይ እግዚኣብሔር ባህሪ ኣይኮነን። እሞ ክንኩሪ እዩ ዝነግር ዘሎ። ምኽንያቱ ሓደ ካብቲ ባህርያት ናይ እግዚኣብሔር ምኹራይ ስለ ዝኾነ። ግን ኮሪኻ ጠጠው ምባል ነዊሕ ግዜ መውሳድሲ ምስ ክፍኣት ምስ ሰይጣን ምትሓሓዝ ኣለዎ እሞ ኮርዩ ሓጢኣት ከኣይትግበሩ ናብ ሓጢኣት ከዓ ዝደፍእ ስለ ዝኾነ ኩራ እንተ ደኣ ጸኒሑ፣ ኩራ ስቕ እንተ ኢልካዮ ሲ ናብ ሓጢኣት እዩ ዝደፍኣካ። ሓጢኣት ድማ ካብቲ ሓደ ጸርፊ እዩ፣ ክፉእ ትምኒት እዩ፣ ታዕታዕ እዩ፣ ነድሪ እዩ። ኣብ ታሕቲ ገሊጽዎ ኣሎ ቁጽሪ 31፣ ብዘሎ መሪርን ትምረር እሞ ድሓር ትንድር፣ ምስ ነደርካ ኸ ኩራኻ ይግንፍል፣ ምስ ገንፈለ ኸ ታዕታዕ ይኸውን፣ ታዕታዕ ምስ ኮነ ኸ ጸርፊ ዘሎ ዘሎን ዘየሎን ትጻረፍ። ምስ ኩሉ ክፍኣት ካባኻትኩም ኣርሕቑ። ካብ ክፍኣት ዝነቐለ እዚ ኩሉ ይፍጠር። ምስ ኩሉ ክፍኣት ኢሉ ኣሎ እሞ ካብ ክፍኣት ንክፍኣት ዘበለ ንየው በልዎ ኢሉ። ቀዳማይ ጴጥሮስ ምዕራፍ 2 ቁጽሪ 1ን 2ን። ቀዳማይ ጴጥሮስ ምዕራፍ 2 ቁጽሪ 1ን 2ን። ስለዚ ዘኾሪ ነገር ኣሎ ድዩ? ክገጥም ድዩ? ወገጥም፣ ወገጥም። ሓቂ ክሳዕ ዘየለ ሓሶት፣ ቅንዕና ስጋዕ ዘየለ ቄናን፣ ጽድቂ ክሳዕ ዘየለ ሓጢኣት፣ ቅድስና ክሳዕ ዘየለ ርኽሰት። ኣብዚ ዘይንኹሪ ክንከውን ትኽክል ኣይኮነን። ኣብ መጽሓፍ ነህምያ፣ ነህምያ ኣዝዩ ክኹሪ ከሎ ንርኢ። እዝራ ክኹሪ ከሎ ንርኢ። ኣብ ብሉይ ኪዳን ዳዊት ክኹሪ ከሎ ንርኢ። ብዙሓት ናይ እግዚኣብሔር ሰባት ጽድቂ ክሳዕ ዘይረኣዩ ክኹርዩ ከለዉ ንርኢ። የሱስ ክርስቶስ ድማ ኣብ ግብረ ሃዋርያት ምዕራፍ፣ ኣብ ወንጌል ዮሃንስ ምዕራፍ 2 ኣብቲ ቤት መቕደስ ክሸጡን ክሸየጡን መናገዲ ክገብርዎ ምስ ረኣየ ብኹራ ብቁጥዓ ኣብ ልዕሊኦም ከም ዝተስአ እሞ ብጭጉራፍ ክወፁ ነቶም እንስሳታት ከም ዝገረፈ፣ ሰደቕኦም ከም ዝደንከለ እዩ መጽሓፍ ቅዱስ ዝዛረብ። እግዚኣብሔር ይኹሪ ዶ? እወ ኹሪ። ግን እንታይ ኢሉ ኣሎ? ኣብቲ ኹራኹም ፀሓይ ኣይትዕረብኩም። እግዚኣብሔር ኩርኡ ንቕጽበት ዓይኒ እዩ። እንተ ደኣ ኩርኡ ኣደንጉይዎ ግን እግዚኣብሔር ክቁጥዓካ መዲቡ ኣሎ ማለት እዩ። ብፍላይ እግዚኣብሔር ጣዖት ከተምልኽ ሪኡካ ኩርኡ ይነድድ፣ ኣዝዩ ይቁጣዕ። እግዚኣብሔር ግን እንተ ደኣ ናብኡ ተመሊስካ ኣዝዩ ኣዝዩ ቀረባ እዩ። ንኹራ ደንጓይ እኳ እንተኾነ ግን ምስ ኮረየ ድማ ኩርኡ ንቕጽበት ዓይኒ እዩ። መጀመርያ እግዚኣብሔር ንኹራ ደንጓይ እዩ። ስለዚ ስለምንታይ ንድንጉ ኣብ ኩራ እንተ ኢልና እግዚኣብሔር ኣስተውዓሊ ስለ ዝኾነ፣ ካበየናይ ተበጊሱ ስለምንታይ ከምኡ ከም ዝገበረ ንሰብ ስለ ዝፈልጦ፣ ካብ ፍልጠቱ ተላዕለ ኣስተውዓሊ እሞ ካብ ምስትውዓሉ ተላዕለ ይሕልፍ፣ ይጽበ፣ ይዕገስ። ስለዚ ንኹራ ደንጓይ እዩ፣ ግን ኩርኡ ከዓ ንቕጽበት ዓይኒ። ስለዚ ብምስትውዓል ንኹራ ደንጎይቲ ክንከውንን እንደገና ድማ ምስ ኮረና ድማ ኩራና ንቕጽበት ዓይኒ ክኸውንን ኣምላኽ ይደሊ። ብፍላይ እቲ ዝኾርኻሉ ሰብ ተጋግየ ክብለካ ከሎ ልክዕ ከምቲ ንእግዚኣብሔር በደልና ክንእመኖ ከለና ቀልጢፉ ዝምለስ ብእከይ ተጠዓሳ እዩ እሱ። ንምሕረት ንይቕሬታ ድልው እዩ ንሱ። መዝሙር ዳዊት 86 ንይቕሬታ ድልው ኢኻ ኢልዎ። እግዚኣብሔር ተመስገን ይኹን። ይቕረ ክንብል ድልዋት ክንከውንን እቲ ዝበደለ ድማ በደሉ ክእመንን እዩ መንፈሳውነት። ኣብ ሓጢኣቶም ጸንዑ፣ በቲ ዝበደልዎ በደል ግና ዝቕጽሉ ረሲኣን ዓመፀኛታት ሰባት ኣለዉ። ኣብቲ ኩራና ፀሓይ ከይዓርበና ግን እግዚኣብሔር ይዛረብ ኣሎ። ባህሪው ካብ ባህሪው ካብ መልክዑ ስለ ዝተመቐልና ናብ ክርስቶስ ዝመፀ ሰብ ባህሪ ካብቲ ናቱ ካብቲ መልክዑ ስለ ዘለዎ፣ እዚ መልክዕ እዚ ድማ ኣብ መንፈስና ዝተቐመጠ ስለ ዝኾነ ብመንፈስ ክንመላለስ ከለና ከም እግዚኣብሔር እቲ ባህሪዩ ኣባና ይዓዪ ማለት እዩ። ኮርዩ ሓጢኣት ከዓ ኣይትግበሩ፣ ኣብቲ ኩራኹም ፀሓይ ኣይትዕረቡ፣ ኣብ ብስሞ ኣይትበድሉ። ስለዚ ካልእ ዓይነት ኩራ ግን ኣሎ እዩ። እዚ ኩራ እዚ ብዕሽነት ዝኸውን ኩራ ኣሎ፣ ብኽፍኣት ዝኸውን ኩራ ኣሎ። ካብዚ ተላዒልካ ኣይኮነን ምኹራይ። እዚ ኩራ እዚ ኣምላኽ ዘይፈትዎ ክርሕቕ ዘለዎ ነገር እዩ። ስለዚ ብኽፍኣት ቆልዑ በእምሮ ግና ሰብኡት ኩኑ ኢሉ ጳውሎስ ንሰብ ቆሮንጦስ ክምዕድ ከሎ ተዛሪቡ ኣሎ። ኣብ ምዕራፍ 14 ቀዳማይ ቆሮንጦስ ቁፅሪ 20፣ ኣሕዋተይ በእምሮ ሰብኡት ኩኑ፣ ብኽፍኣት ደኣ ህፃናት ኩኑ እምበር ብዛዕባ ኣእምሮስ ቆልዑ ይትኹኑ ኢሉ። ቆልዑ ንግዚኡ ተባኢሶም ቀልጢፎም እዮም ዝሓድጉ። ብኽፍኣት ሲ ህፃናት ክንከውን እዩ ዝደልየና ጎይታ። በእምሮ ግን ሰብኡት ኣስተውዓልቲ ክንከውን፣ ንኹራ ደንጎይቲ ክንከውን ኣምላኽ ይደሊ። ኣምላኽ ይኹሪ ዶ? ወኹሪ። ግን ክርኡ ንቕፅበት ዓይኑ እዩ። ቀልጢፉ ኸኹሪ ዶ? ኣይኮነን። ንኹራ ኸዓ ደንጓ እዩ። እዚ ቃል እዚ ኣብ ዘፀኣት 34 ጠቒስዎ ኣሎ። ኣብ መዝሙረ ዳዊት ምዕራፍ 30 ድማ ክርኡ ንቕፅበት ዓይኒ ከም ዝኾነ ተዛሪቡ ኣሎ። ኣብ መዝሙረ ዳዊት ምዕራፍ 7 እንተሪእና ድማ እግዚኣብሔር ብፅድቂ ዕለት ዕለት ዝኹሪ ኣምላኽ እዩ። ስለዚ ዕለት ዕለት ክንኩሪ ንኽእል ኢና። ሓጢኣት ክሳዕ ዝረኣና ሲ ኩራና ክደጋገም ይኽእል እዩ። ፅድቂ ክሳዕ ዘይኮነስ እንተ ደኣ ዘይንኹሪ ኮይናስ ሓቢርና የለና ማለት እዩ፣ ዓሚፅና ኣለና ማለት እዩ። ግን መመኽነይታ ኸይኮነና ኩራሲ ኩራ ዋላ ብፅድቂ ክንኩሪ ከለናስ ጥቓ ሓጢኣት እዩ። ከይንፀድፍ ኮሪ እሞ ሓጢኣት ኣይትግበሩ ክብል ከሎ ብኹራ ኣቢልካ ናብ ሓጢኣት ኣቢልካ ቀረባ ስለ ዝኾነ ካብቲ ናይ እግዚኣብሔር ባህሪ ክንጥንቀቐሉ ዝግባኣና ኩራ እዩ። ስለዚ ኣብ ዘፀኣት 34 ዝበልክዎ፣ ኣብ መዝሙረ ዳዊት ምዕራፍ 30 ዝበልክዎ፣ ምዕራፍ 9 ዝበልክዎ እስከ ንርኣዮ። እግዚኣብሔር ኩርኡ ቀልጢፉ ከም ዘይኩሪ ኣብ 34 ብዛዕባ ባህርያት እግዚኣብሔር ብዛዕባ ስሙ ንሙሴ ክገልጸሉ ከሎ ከምዚ ኢልዎ ኣሎ። ቁፅሪ 5፣ እግዚኣብሔር ከዓ ብደበና ወሪዱ ኣብ ጥቕኡ ደው በለ እሞ ስም እግዚኣብሔር ኣወጀ። እግዚኣብሔር ድማ ብቕድሚኡ ሓለፈ፣ ኣወጀ ከዓ፣ እግዚኣብሔር፣ እግዚኣብሔር መሓርን ጸጋውን ኣምላኽ፣ ንኹራ ደንጓይ፣ በዓል ብዙሕ ለውሃትን ሓቅን፣ ክሳዕ ሽሕ ወለዶ ጸጋ ዝሕሉ፣ ዓመፅን ምትሕላፍን ሓጢኣትን ይቕረ ዝብል፣ ግናኸ ንበዳሊ ከም ንጹህ ዘይርኢ፣ ሓጢኣት ኣቦታት ደኣ ኣብ ደቅን ኣብ ደቂ ደቅን ክሳዕ ሳልሳይን ክሳዕ ራብዓይን ወለዶ ዝቐጽዕ ኢሉ። ሰሚዕኩማ ዶ? ንኹራ ደንጓይ፣ በዓል ብዙሕ ለውሃትን ሓቅን ከ እግዚኣብሔር ይመስገን፣ መሓርን ጸጋውን ከ እዩ። ንኹራ ደንጓይ ግን ምስ ኮረኸ ኩርኡ ኸዓ ንቐጽበት ዓይኒ እዩ። ምዕራፍ 30፣ ኣብ 30 መዝሙረ ዳዊት እንታይ ኢሉ ኣሎ? እዚ ዳዊት ናይ እግዚኣብሔር ባህሪ ዝርድኦ ናይ ኣምላኽ ሰብ እንታይ ኢሉ ኣሎ? ኣብ ምዕራፍ 30 ከምዚ ይብል። ምዕራፍ 30 መዝሙረ ዳዊት ቁፅሪ 4፣ ኩርኡ ንቕጽበት ዓይኒ እዩ፣ ጸጉኡ ግና ንምሉእ ዕድመ ይጸንሕ፣ ወይ ምሕረቱ ግና ንምሉእ ዕድመ ይጸንሕ። ምሸት ብኽያት ይሓድር፣ ንግሆ ግና እልልታ ይመጽእ እሞ፣ ኣቶም ቅዱሳኑ ንእግዚኣብሔር ዘምሩሉ፣ ንቅዱስ ዝኽሩ እውን ኣመስግኑ ይብል። ኩርኡ ንቕጽበት ዓይኒ እዩ። ስለዚ መንፈሳዊ ኹራ እንተ ደኣ ኮይኑ ንቕጽበት ክኸውን ኣለዎ እምበር ዝሓድር ዝውዕል እንተ ደኣ ኮይኑ ካብ ስጋ እዩ ማለት እዩ፣ ካብ ክፍኣት እዩ ማለት እዩ። ክፍኣት ድማ ድሓር ሓደጋ እዩ ዘምጽእ። ኣብ ነፍስኻ ይኹን ኣብ ነፍሲ ካልኦት ሓደጋ የምጽእ። ቅድም ኣብ ርእስኻ፣ ድሓር ኣብ ነፍሲ ካልኦት። እዚ ኩሉ ጥፍኣት፣ እዚ ኩሉ ቅትለት፣ እዚ ኩሉ ምትህስሳይ ዝመጽእ ካብ ክፍኣት ዝመጸ ኩራ እዩ። ስለዚ ናይ እግዚኣብሔር ባህሪ ክንሕዝ እግዚኣብሔር ሎሚ ይጽውዓና ኣሎ። ኣብ ሓዳር፣ ኣብ ውሉድ፣ ኣብ ሕብረት፣ ኣብ ዝኾነ እዚ ክንለማመዶ ዝግባኣና ንነፍሲ ወከፍና ንእዘዞ ዘለና ትእዛዝ እግዚኣብሔር እዩ። ናብ ምዕራፍ 7 እንድሕሪ ኸይደ እግዚኣብሔር ይኹሪ፣ ዕለት ዕለት ዝኹሪ ኣምላኽ እኳ ደኣ እዩ። ቁፅሪ 9፣ ሻውዓይ ምዕራፍ መዝሙረ ዳዊት፣ ንልብን ኮላሊትን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ረሲ ኣጥፋእዮ፣ ንጻድቕ ግና ኣጽንዓዮ ምስ በለ፣ ዋልታይ ኣብ ኣምላኽ እዩ፣ ንሱ ነቶም ቁኑዕ ዝልቦም የድሕኖም። ኣምላኽ ሲ ጻድቕ ፈራዲ፣ ካብ ጽድቁ ተላዒሉ እዩ ዝኹሪ። ጻድቕ ፈራዲ፣ ዕለት ዕለት ዝኹሪ ኣምላኽ እዩ። ሰብ እንተተመልሰ ግና፣ ሰብ እንተዘይተመልሰ ግና ኢሉ፣ ሴፉ ስሒሉ ቀስቱ ገቲሩ የዝግበሉ። እንተተነስሐኸ ኩርኡ ንቕጽበት ዓይኒ እዩ። እግዚኣብሔር መሓሪ እዩ። እግዚኣብሔር ጸጋዊ እዩ። እግዚኣብሔር ደንጋጺ እዩ። እግዚኣብሔር ተጣዓሳይ እዩ። ሕያዋይ እዩ። ከምኡ ክንከውን እዩ ኣምላኽ ዝደልየና። ብኡ ብኡ እንምለስ። ኣብ ኩራና ፀሓይ ዝዓርበና እንተ ደኣ ኮይኑ ስሒትና ኣለና። ድሓር ከዓ ነገርናትና በዚ ይባላሾ፣ ዘይጥዑም ይኸውን። ሕብረትና፣ ዝነበረና ሰላም፣ ዝነበረና ዝርርብ፣ ዝነበረና ፅቡቕ ሃዋህው፣ ምቕልልነት ይጠፍእ። ሓደገኛ እዩ ማለት እዩ። ስለዚ መዝሙር ዳዊት፣ ዳዊት ነዚ ቃል እዚ ክዛረብ ከሎ ልክዕ ከምቲ ሃዋርያ ጳውሎስ መኺሩና ዘሎ፣ ዳዊት እውን መኺሩና ኣሎ። ኣብ መዝሙረ ዳዊት ምዕራፍ 4 እዚ ዳዊት እዚ እዩ እዚ መንፈሳዊ ልምምድ እዚ ከርእየና ጽሒፍዎ ዘሎ። መዝሙረ ዳዊት ምዕራፍ 4። እዚ ዝብለኩም ዘለኹ እንተስተምዕልኩሞሲ ይጠቕመኩም እዩ እሞ ውሰድዎ፣ ግበርዎ ኸዓ። ቁፅሪ 1 ክሳዕ 8 ብምሉእ እንብብዎ፣ ናይ ዳዊት እቲ መዝሙር። ኣነ ግና ካብ 4 ከንብቦ እየ። ኮሪ እሞ ኣይተኣብሱ፣ ኣብ መደቀሲኹም ልብኹም መርምሩን ስቕ በሉን። ንጽባሓይቱ ኸይቅጽልሲ ዋላ ክሳዕ ምሸት እንተ ደኣ ኮሪኹምሲ፣ ቅድሚ ምድቃስኩም ግና ብኡ እንተ ደኣ ደቂስኩም ኣብ ኩሉ ነገርኩም ጽቡቕ ኣይኮነን። መጀመርያ እንተ ደኣ ኣሕዲርኩሞ ናይ ጸልማት እዩ ዝኸውን እምበር ናይ ብርሃን ኣይከውንን እዩ። ስለዚ ፀሓይ ኣይዕረብኩም ክብል ከሎ ቅድሚ ጸልማት ደቂ ብርሃን ስለ ዝኾንና፣ ጸልማት ናይቲ ጸላኢ ናይቲ ክፉእ ስለ ዝኾነ፣ ስለዚ ንጸልማት ዕድል ኣይትሃቡ። እንታይ ይብል ኣሎ? ኣብ መደቀሲኹም ልብኹም መርምሩን ስቕ በሉን። ኣብ ስምዒት ኮይንና ተዛረብናዮ ነገር ክህሉ ስለ ዝኽእል ዝግ ምስ በልና፣ ሃለዋት ኩሉ ጸጥ ምስ በለ፣ ንበይንና ምስ ኮንና፣ እንታይ እየ ዝገበርኩ? እንታይ ምስ በለ እየ ከምኡ ኮይነ? ስለምንታይ እየ ከምኡ ገይሩ? ንሱ ኸ ስለምንታይ እዩ ናብዚ ጉዳይ እዚ በፂሑ? ኣነ ኸ ስለምንታይ እየ ኮርየሉ? ኢልና ብክልቲኡ ኩርናዕ፣ ብኣና ወገንን በቲ ዝበደለ ወገንን ከነበርትዓሉ ድዩ ከነግድደሉ እንተ ደኣ ጸኒሕና ኮይንና፣ ምናልባት ልዕሊ እቲ ዝግባእ ጌርና እንተ ደኣ ኮይንና ክንምለስ፣ እንደገና ድማ፣ ዓቕሚ ወሳኒ እዩ፣ ዓቕሚ ናይቲ ዝብድል ዘሎ ሰብ። ስለዚ ኣብ መደቀሲኹም ልብኹም መርምሩን ስቕ በሉን። ስቕ በል። ስለምንታይ? ምስ መርመርካ ምስ ወዳእካ እግዚኣብሔር ይዛረብ ሕደጎ። ኣምላኽ ካብ ልብኻ ስለ ዝዓቢ፣ ኣምላኽ ካብ ልብኻ ስለ ዝዓቢ፣ መንፈስ ቅዱስ ዘለና ሰባት ኮይንና ንሱ ኣብ ውሽጥና ኮይኑ ይንገር፣ ይመርምረና፣ ይፍረደና። ባዕልና ንርእስና ባዕልና ንባዕልና ክንፈርድ ኣይተጸዋዕናን። ልብና ንምርምር ናትና ግደ እዩ። ስቕ ንብል ግና እግዚኣብሔር ክዛረብ ምሕዳግ እዩ። ኣምላኽ ካብ ልብና ስለ ዝዓቢ፣ ምናልባት እኳ ልብና እንተነቐፈና ኣምላኽ ካብ ልብና ዝዓቢ ስለ ዝኾነ ንልብና ኣብ ቅድሚኡ ነህድኣዮ እሞ ካብ ሓቂ ምዃንና በዚ ኢና ንፈልጥ ኢሉ። ቀዳማይ መልእኽቲ ዮሃንስ ምዕራፍ 3 ካብ 18 ክሳዕ 21 ኣንብብዎ። እግዚኣብሔር ተመስገነ ይኹን። ኣምላኽ ካብ ልብና ይዓቢ፣ ካብ ሕልናና ይዓቢ። ስለዚ ስቕ ንበል፣ ንሱ ክዛረብ ንሕደጎ። መስዋዕቲ ጽድቂ ሰውኡ ኢሉ ሽዑ። ሽዑ ኣብ ቅድሚ እግዚኣብሔር መስዋዕቲ ጽድቂ ነቕርብ ማለት እዩ። ብጽድቂ ንጽሊ፣ ብጽድቂ ንዝምር፣ ብጽድቂ መስዋዕትና ማለት ንእግዚኣብሔር ባህ ዘብል ናይ ከናፍር መስዋዕቲ ነቕርብ ማለት እዩ። ይቕበሎ ድማ። ስለዚ ሓውኻ ሓዚኑልካ እንተ ደኣ ኣልዩ ኢሉ መጽሓፍ ቅዱስ፣ ቅድም ምስ ሓውኻ ተዓረቕ፣ መስዋዕትኻ ቅድሚ ምቕራብካ ኢሉ ኣሎ። እግዚኣብሔር ተመስገን ይኹን። እዚ ኣብ ማቴዎስ ምዕራፍ 5 ትረኽብዎ ኢኹም። ማቴዎስ ምዕራፍ 5 እዚ ቃል እዚ ኣብኡ ኣብርሂዎ ኣሎ። እስከ ንርኣዮ። ማቴዎስ ክንደይ ኢለኩም? ምዕራፍ 5። ኣብ ማቴዎስ ምዕራፍ 5፣ ቁፅሪ 21 ክትፃረፍ ወይ ኣብ ኩራ ምስ ኣተኻ ክትንድር ዝገጥመካ ነገር ምስ ተዛረበ ክሳዕ ምቕታል ከይትበፅሕ ተጠንቀቕ እናበለ ንሓዉ ዝቁጥዖ ዘበለ ኢሉ ኩሉ ክፍረዶ እዩ። ንሓዉ ኣታ ተኸዳን ጨርቂ ዝብሎ ድማ ፀርፊ ማለት እዩ። ድሕሪ ኩራ ፀርፊ ይመፅእ ማለት እዩ። ክፍረዶ እዩ። ኣታ ዓሻ ዝብሎ እውን ንገሃነብ ሓዊ ክፍረዶ እዩ እብለኩም ኣለኹ። እምበኣርከ መባእካ ናብ መሰዊእ እንተ ኣምጻእካ፣ ሓውኻ ሓዚኑልካ ምህላውካ ኣብኡ እንተሓሰብካ፣ ነቲ መባእ ኣብኡ ኣብ ቅድሚ መሰዊእ ሕደጎ፣ ኪድ ቅድም ምስቲ ሓውኻ ተዓረቕ፣ ድሓር ከኣ፣ ተመሊስካ መስዋዕትኻ ተቕርብ ኢሉ። እግዚኣብሔር ተመስገን ይኹን። እምበኣር መስዋዕቲ ጽድቂ ሰው፣ ኣብ እግዚኣብሔር ድማ ተወከሉ ምስ በለ፣ ወእግዚኣብሔር ንስኻ ኢኻ በይንኻ ብድሓን እተሕድረኒ እሞ ብሰላም እድቅስን እግምሰስን ኣለኹ ንብል ሽዑ። ስለዚ ኣብ ልብና ሓጎስ ይፈስስ፣ ብጽድቂ ክንመላለስ ከለና ድማ ብሓጎስ ንድቅስ ማለት እዩ። እግዚኣብሔር ተመስገን ይኹን። ሕማም ዘምጽኣልና ብጓሂ ብሓዘን እንተ ደኣ ንነብር ኮይንናን ኣብ ሓዳርና ዝመጽእ ዕግርግርን ድማ ካብኡ እተላዕለ ምዃኑ ፈሊጥና ንእግዚኣብሔር ከነኽብሮ ኣምላኽ ይደግፈና። እዚ ኣብ ኤፌሶን 4ይ ምዕራፍ ካብ 21 ክሳዕ 32 ዘንበብናዮ ኣንብብዎ። ኣብቲ ኩራኹም ጸሓይ ኣይዕረብኩም። ኩራ፣ ታዕታዕ፣ ጸርፊ፣ እዚታት ኩሉ ካባኻትኩም ይርሓቕ። ከምቲ ክርስቶስ ይቕረ ዝበለልኩም ንሓደድኩም ተለዋሃትን ተደናገጽን ኮይንኩም ይቕረ ተባሃሃሉ ይብለና እሞ ካብዛ መዓልቲ እዚኣ በዚ ቃል እዚ ተመሃይርና ነዚ ዝበለና ትእዛዝ ንፈጽሞ። ዝወድሓንኩም ክንጽሊ ኢና። ንጸሊ እስከ። ሕማም እንተልይኩም ክፍውሰኩም እዩ ጎይታ። ኣብ ስሙ ሓይሊ ኣሎ። ኣብ መንፈሱ ሓዊ እሳት ኣሎ። እግዚኣብሔር ኣይተለወጠን። ኣብቲ ዘለኹሞ ኣሎ እዩ ንሱ። ሰማይን ምድርን ዘይውስኖ ኣምላኽ። እመኑ፣ ብሽም የሱስ ክትፍወሱ ኢኹም። እስከ ዘይቲ ሒዝኩም ብሽም የሱስ ኣብቲ ዝሕመኩም ኢድኩም ኣንብሩ። ኣብቲ ዝሕሞም ንኻልኦት እውን እንተኾነ፣ ጎይታ፣ በዛ ሰዓት እዚኣ ንጽሊ ኣለና። ኩሎም ንዓኻ ተስፋ ገይሮም ሕጂ ስምካ ዝጽውዑ ዘለዉ፣ ጎይታ ፈውሰኒ ዝብሉ፣ በቲ ሓያል ቅዱስ ስምካ፣ ኣብ ልዕሊ ኩሉ ልዕል ዝበለ፣ ንኹሉ ዘንበርከኸ ስምካ፣ ብስም የሱስ ክርስቶስ፣ ሕጂ ሕማሞም ካብ መንበስብስቶም ክሳዕ ከብዲ እግሮም ኣብቲ ኢዶም ዘንበርዎ ሓዊ ይሕለፍ። ቀሸም ንሓዊ ከም ዝንድዶ ይቃጸል፣ ይሕረር። ብስም የሱስ ኣርዑት ዘበለ ካብ ክሳዶም ይውደቕ፣ መርገም ዘበለ ካብ ህይወቶም፣ ካብ ዙርያኦም በየሱስ ክርስቶስ ስም ይበተን። ጸልማት፣ ሓይሊ ዲያብሎስ፣ ድግምቲ፣ ጥንቆላ፣ ኩሉ ሕማም ውሽጢ፣ ሕማም ደገ፣ ሕማም ደም፣ ሕማም ዓጽሚ፣ ሕማም ስጋ፣ ሕማም ልቢ፣ ሕማም ሳምቡእ፣ ሕማም ኣዒንቲ፣ ሕማም ኣእጋር ብየሱስ ክርስቶስ ስም ኔው በል፣ ኪድ ብሽም የሱስ። እስከ ዘየለ ክጸንሓኩም እዩ። ብኡ እመኑ። የሱስ ልዕሊ ኩሉ እዩ። ተስኡ፣ ዘይትገብርዎ ግበሩ። ብሽም የሱስ፣ ኣሜን። የሱስ።